ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሎሚ ከም መለሳ ክኸውን ኣገረምቲ መረዳእታ መልክዕ ኣብ ዝተፈላለያ ሃገራት ዘርእስቱ ፍሉይ ትሕዝቶ እየ ሒዘልኩም ቀሪበ ኣለኹ። ፍሉይ ትሕዝቶ እየ ሒዘልኩም ቀሪበ ዘለኹ። ሰናይ ምክትታል። ኣብ መላእ ዓለም እንርከብ ደቂ ሰብ ብዛዕባ ግዳማዊ ትርኢትናን ጽባቄናን ክንሓስብ እነሕልፎ ግዜን እነህልኾ ጸዓትን እንተዝእከብ ክንዲ ምንታይ ኮን ምኾነ? እዚ ንምጽብባቕ እነሕልፎ ግዜን እነጥፍኦ ገንዘብን ጸዓትን ኣብ ካልእ መዓላ እንተዝውዕልከ እንታይ መውቀን ኣሎ? ከቢድ ሕቶ እዩ። ብዝኾነ እቲ ግዜን ጸዓትን ማእለያ ዘይብሉ ምዃኑ ንምእማት እምበር ብዛዕባ ግዳማዊ ጽባቐ ከይሓሰብናን ከይጸዓትናን ምውዓል ዝከኣል ከም ዘይኮነ ርዱእ እዩ። ቅኑዕ ድዩ ኣይኮነን ንጎኒ ገዲፍና ግዳማዊ ትርኢት ንውሽጣዊ ትሕዝቶን ቁም ነገርን ዘምዝን እውን ኮይኑ ብምህላው ፈቲና ጸሊእና ኣብ ግዳማዊ ጽባቄና ክንግደስ ንግደድ ኣሎና። ብዘይካዚ እውን ናይ ዘሎካ ጸባቢቕካ ኣብ ቅድሚ ሰብ ምቕራብ ንዓኻን ንጠማቲኻን ሰናይ ስለ ዝኾነ ደረቱ ዝሓለወ ምጽብባቕ ዘጽልእ ኣይኮነን። ክትጽበቕ ክትብል ምኽፋእ፣ እረ ጥዕናኻን ህይወትካን ኣብ ሓደጋ ምውዳቕ እውን ከም ዘሎ ግን ክንዝንጋዕ ኣይግባእን። ብዛዕባ ግዳማዊ ጽባቐን ምጽብባቕን እዚ ካብ በልና እምበኣር፣ ንሕጂ ብዛዕባ መረዳእታ መልክዕ ኣብ ዝተፈላለያ ሃገራትን ባህልታትን ኢና ገለ ክንብል። ሰናይ ምክትታል። ኣብ ታይላንድ ዝተመጠን ነዊሕን ቀጢንን ክሳድ፣ elongated necks። ኣብ ታይላንድ መልክዕ ጓል ኣንስተይቲ ብንውሓት ክሳድ እዩ ዝምዘን። ስለዚ ደቂ ኣንስትዮ ክሳደን ከንውሓ ወትሩ ምስ ጸዓራ እየን። ሓደ ካብቲ ክሳደን ንምንዋሕ ዝጥቀማሉ ሜላ ኸኣ ኣብ ክሳደን ጨርቂ ብምጥምጣም መንኩበን ንታሕቲ ገጹ ከም ዝጽቀጥ፣ ክሳደን ድማ ከም ዝምጠጥ ምግባር እዩ። እዚ ካብ ግዜ ቁልዕነተን ኣትሒዘን ዝወድዮ መጠምጠሚ ዋላ እኳ ኣብ ዕለታዊ ንጥፈታተን ዘይምቸን እንተኾነ፣ ናይ መጻኢ ዕድለን ዝውስን ንጽባቐ ዝኽፈል ዋጋ ስለ ዝኾነ ግን ከም ቅቡል ወሲደን የዘውትርኦ። ኢራን ኖዝ ጆብስ። ኢራን ርእሰ ከተማ ምትዕርራይ ኣፍንጫ እናተባህለት እትስመ ሃገር እያ። ብሓፈሽኡ ግን ኣብ ኣፍንጫ ዝካየድ ዝተፈላለየ መስርሓት ኣብ ሃገራት ማእከላይ ምብራቕ ግኑን ልምዲ እዩ። ብፍላይ ኣብ ኢራን ድማ ደቂ ኣንስትዮ ጽቡቓት ክበሃላ እንተኾይነን ምስትኽኻል ኣፍንጫ ግድን ክሓልፍኦ ዘለወን መስርሕ እዩ። ካብ ጓል 14 ዓመት ንላዕሊ ዘለዋ ጎራዝትን ኣንስትን ከኣ ከም ካራ ዝኣመሰለ በላሕቲ ነገራት ተጠቒምካ ኣብ ዝካየድ መስርሕ ምጽብባቕ ኣፍንጫ ክሳተፋ ኣለወን። እዚ ኣብ ኣፍንጫ ዝካየድ መስርሕ ምጽብባቕ ንብዙሓት ስድራ ቤታት ኣብ ዘይተደልየ ወጻኢታት ዘእቱ ዘሎ እዩ። ብፍላይ ገለ ደቂ ኣንስትዮ ኣፍንጨን ንምትዕርራይ ሓሙሽተ ወይ ሽዱሽተ ዕጽፊ ካብ ኣታዊኤን እየን ዝሕተታ። እዚ እናኾነ ግን ኣብዚ እዋን ጥራይ ክሳብ 200,000 ኢራናውያን ደቂ ኣንስትዮ ነዚ ብዙሕ ገንዘብ ዝሓትት መጥባሕቲ ኣፍንጫ ከካይዳ ተመዝጊበን ይርከባ። ፈረንሳ፣ ተፈጥራውነት፣ be natural። ፈረንሳ ብጽቡቓትን ምዕሩጋትን ደቂ ኣንስትዮ እትፍለጥ ሃገር እያ። ኣብዛ ሃገር ኣብኡ እንከሎ ነቒጹ ፋሕ ዝበለ ጸጉሪ መልክዕ ወይ ግርማ ከም ዝውስኽ እዩ ዝእመነሉ። እዞም ኣድነቕቲ ተፈጥሮ ኢና በሃልቲ ሕብረተሰብ ኣዋልዶም ጽቡቓት ክበሃላ እንተኾይነን፣ ዝኾነ ይኹን ናይ ገጽ ወይ ናይ ጸጉሪ መመላኽዒ ክጥቀማ የብለንን ዝብል ኣተሓሳስባ እዩ ዘለዎም። ንመመላኽዒ ዝጠፍእ ገንዘብን ንሱ ዘኸትሎ ኣሉታዊ ሳዕቤንን ኣብ ግምት ብምእታው ክሰዓብ ዘለዎ ልምዲ እዩ። ጽባቐ ቆርበት ኣብ ኣሜሪካ። ኣሜሪካውያን ወላህላህ ምስ ዝብል ቆርበት ዘለዎም ፍቕሪ መዳርግቲ የብሎም። በዚ ወልፊ ክትብሎ ዘገድድ ልምዲ ተደሪኾም ድማ ማእለያ ዘይብሎም ቀመማትን ቅብኣታትን እናተሸበጡ ቆርበቶም ወገግ ዝብል ኣንጸባራቒ ሕብሪ ከም ዝሕዝ ክገብርዎ ይጽዕሩ። ጉድ ዝረኸበ ቆርበቶም ድማ ነዚ ዋጋ ክኸፍሎ ይግደድ። CDC ዝበሃል ማዕከን ዜና ብመሰረት ዝፈነዎ ሓበሬታ፣ ሓንቲ ጻዕዳ ኣሜሪካዊት እንተወሓደ ኣብ ውሽጢ ሓደ ወርሒ 27 ግዜ ናብ ቤት ጽባቐ ትግስገስ። ናብ ቤት ስነ ጽባቐ ትግስገስ። ብሰንኪ እዞም ቆርበቶም ንምጽብባቕ ተባሂሎም ኣብ ዕዳጋታት እታ ሃገር ብብዝሒ ዝሃልኩ ቀመማት እምበኣር፣ ኣብ ኣሜሪካ ካብ ኩሎም ዓይነት መንሽሮ፣ መንሽሮ ቆርበት ወይ ስኪን ካንሰር ብብዝሒ ከስፋሕፍሕ ይረአ ኣሎ። ልዕሊ ዓቐን ምብላዕ ኣብ ማውሪቴንያ። Overeating። ዘይከምቲ ኣብ ዝበዝሓ ሃገራት ምዕራብ ዝረአ ተሃራፍነት ቅጥዒ፣ ኣብዛ ኣፍሪቃዊት ሃገር በንጻሩ ከራሽ ሰብ ምልኩዕ እዩ ዝበሃል። ኣብ ሕብረተሰብ ኬንያ እውን ልዑል ክብደት ሰብነት ከም መለክዒ ጽባቐ ይቑጸር እዩ። ደቂ ኣንስትዮ ናይዚ ባህሊ ድማ ነዚ መለክዒ ከማልኣ እንተኾይነን ዝያዳ መግቢ ከህልኻ ጥራይ እዩ ዘለዋን። ኣብ መዓልቲ 16,000 ካሎሪ ክምገባ ድማ ይግደዳ። ጽቡቓት ምዃነን ከእምናን ዝምርዓወን ክረኽባን ድማ ወላ ፍጊዕ ኢልወን እንከሎ ምብላዕ ክቕጽላ ጥራይ ዘለዋን። ምጽዕዳው ቆርበት ኣብ ጃፓን። ኣብ ጃፓን ጻዕዳ ቆርበት ምውናን እዩ መለክዒ ጽባቐ። ወይለከ፣ ጃፓናውያን ደኣ ብተፈጥሮኦም ጻዕዳ ሕብሪ ዶ ኣይኮነን ዘለዎም ትብሉ ከም ትህልዉ ገሚትናዮ ኣሎና። ይኹን እምበር፣ እቲ ብፈጣሪ ዝተዓደልዎ ጻዕዳ ቆርበት ውሒዱና ዝብሉ ዘለዉ እዮም ዝመስሉ። ብሩህ ቆርበት ዘለዋ ጓል ካብ ገዛ ብዙሕ ኣይትወጽን እያ ንዝብል ምጉት ስለ ዘራጉድ እዩ ኣብ ጃፓን ክሰርጽ ክኢሉ። ይኹን እምበር፣ እዚ ልምዲ እዚ ንብዙሓት ደቂ ኣንስትዮ ጃፓን ኣደዳ ማእለያ ዘይብሉ ወጻኢታት እዩ ገይርወን ዘሎ። ነዚ ብመጠን ኣታዊኤንን ዝርከባሉ ቀጸላ ሕብረተሰብን ዝቕየድ ጻዕዳ ቆርበት ንምውናን ድማ መላእ ኣካላተን ፓርቸሊና ብምልካይ ዳርጋ ብዙሕ ቆርበት ከም ዝቐየራ ኣዝዩ ብሩህ ሕብሪ ይህልዋን ወይ ድማ ንመጻዕደዊ ዝዝውተር ቶክሲን ዝተባህለ ቀመም ብምልካይ ነቲ ሻሽ ዝመስል ሕብሪ ቆርበት ክውንና ይፍትና። እዚ መምዘኒ ጽባቐ ኣንጻርቲ ጽዕዳዌ ንምጥፋእ ምሉእ መዓልቲ ኣብ ጸሓይ ተሰጢሕካ ክትውዕል ዘገድድ ኣብ ሃገራት ምዕራብ ዝረአ ልምዲ እዩ። ሳዕስዒት ኣብ ስጳኛ። ኣብ ስጳኛ ዕጻፍ ኣጻብዕቲ፣ ኣዝዩ ጸሊም ሕብሪ ጸጉርን ጸሊም ሕብሪ ዓይንን ከም መግለጺ ጽባቐ እዮም ዝግለጹ። ንፉዕ ሳዕሳዒ ወይ ሳዕሳዒት እውን ኣብ ስጳኛ ምልኩዕ እዩ ዘበል። ኣንጸባራቒ ቆርበትን ጸጉርን ኣብ ህንዲ። ኣብ ህንዲ ዘንጸባርቕ ሕብሪ ቆርበትን ጸጉርን ምውናን እዩ ምስ ጽባቐ ዘቑጽረካ። እዘን ብደረጃ ዓለም ተጠላቢ ዝኾነ ጸጉሪ ዝውንና ደቂ ኣንስትዮ ህንዲ ዘይቲ ኮኮናት ተጠቒመን ጸጉረን ከም ዝንጸባረቕ ይገብርኦ። ንቆርበተን ድማ ብዕጦ ህሩድ ገይረን ብምድራዝ ተወሳኺ ግሩም ጽባቐ ከም ዝህልወን ይጽዕራ። እዚ ልምዲ ብዘይካ ሕብሪ ቆርበት ምጽባቕ ካብ ምዕጣር ቆርበት እውን ከም ዝከላኸል ይንገረሎም። ሕሩጭ ወይኒ ኣብ ቺለ። ኣብ ሃገረ ቺለ ወይኒ ካብ ቅድሚ 400 ዓመታት ሒዙ ይበቁል ከም ዝነበረ እዩ ዝግለጽ። ብፍርያት ወይኒ እውን ቺለ ኣብ ዓለም ምስተን ቀዳሞት እያ ትስራዕ። በዚ ድማ ነቲ ካብ ወይኒ ክርከብ ዝከኣል ጥቕምታት ልዕሊ ካልኦት ሕብረተሰባት ቺልያውያን ዘስተውዓሉሉ ይመስሉ። ካብ ተራ መግቢ ሓሊፉ ነቲ ሕብረተሰብ ዝነድፎ መግለጺ ጽባቐ ዝኾነ ፍሱህ ገጽ ንምውናን እውን ተራ ኣለዎ። በዚ ድማ ደቂ ኣንስትዮ ቺለ ወይኒ ምስ ሓርጭ ኣዳዊሰን ንቆርበተን ብምልካይ የዘውትርኦ። ፉድ ባይንዲን ኣብ ቻይና። ዋላ እኳ እዚ መስርሕ ጽባቐ ኣብ መጀመርያ 20 ክፍለ ዘመን ብመንግስቲ እንተተኸልከለ፣ ኣብ ገለ ክፋል እታ ሃገር ግን ክሳብ ሕጂ ይቕጽል ኣሎ። እዚ ኣብ 10 ክፍለ ዘመን ከም ዝተጀመረ ዝንገረሉ እግሪ ካብቲ ንቡር ንላዕሊ ንእሽቶ ዓቐን ከም ዝህልዎ ዝገብር ልምዲ ብሓንቲ ናይ ቤት ፍርዲ ሳዕስዒት ዝነበረት እዩ ተኣታትዩ። ከም መስሓቢ ደቂ ተባዕትዮ ትጥቀመሉ ምንባራ ድማ ወሲኹ ይዝንቶ። ደቂ ኣንስትዮ ቻይናውያን ካብ ግዜ ቁልዕነተን ኣትሒዘን እግረን ኣብ ኣዝዩ ጸቢብ ብሽልሕ ዝበለ ቅርጺ ካብ ዕንጸይቲ ዝተሰርሐ ጫማ ይለብሳ። ኣዕጽምቲ ኣእጋረን ብምስባር ዝጭበጥ ጽባቐ ኮይኑ። ዝተመጠ ገልበድ ኣብ ኬንያ። ኣብ ኬንያ ዝርከቡ ማሳይ ዝተባህሉ ዓሌት ብፍሉይ ልምድታት እዮም ዝልለዩ። እዞም ሕብረተሰብ ክዳን ዝበሃል ዘይለብሱ ኮይኖም ካብ ምዕባለ እውን ርሒቖም ዝርከቡ ህዝቢ እዮም። ብዘይካቲ ዝተላጸየ ርእስን ጓህማም ኣስናንን፣ ደቂ ኣንስትዮ ማሳይ ጽቡቓት ክበሃላ እንተኾይነን ብስቑርየን ዝተጀልዐ እዝኒ ክህልወን ኣለዎ። ኣብቲ ዝተበስዐ ኣእዛን ድማ ከም ወርቂ፣ ጨንገር፣ እምንን ቀርኒ ሓርማዝን ዝኣመሰለ ስልማት የንጠልጥላ። እዞም ከቢድ ቃንዛ ተጻዊርካ ዝዝውተሩ ልምድታት ከም መግለጺ ዕድመን ብልሕን እውን ይውሰዱ እዮም። ሻሂ ሮዝማሪኖ ኣብ ግሪኽ። ፈኲስን ልስሉስን ጸጉሪ ንምውናን ደቂ ኣንስትዮ ግሪኽ ብሻሂ ሮዝማሪኖ ገይረን እየን ጸጉረን ክደርዞ ዝውዕላ። ምኽንያቱ ኣብ ግሪኽ ኣዝዩ ልስሉስ ጸጉሪ እትውንን ጓል እያ ጽብቕቲ ትበሃል። ኣዋልድ ግሪኽ እዚ ልምዲ ካብ ጥንቲ ኣትሒዘን ንወለዶታት የዘውትሮ ምንባረን ድማ ይግለጽ። ቆጽሊ ሻሂ ሮዝማሪኖ ሕብሪ ጸጉርና ኣዝዩ ጽቡቕን ዝተኾልዐ ጸሊም ሕብርን ከም ዝህልዎ እየን ኣዋልድ ግሪኽ ዝሕብራ። ናይ ገጽ ውቃጦ ኣብ ኒውዚላንድ። ብውቃጤ ዘገጸ መንከስን ከንፈርን ዝውንና ኣዋልድ እየን ኣብዛ ሃገር ጽቡቓት እናተባህላ ዝግለጻ። እዚ ሞኮ ተባሂሉ ዝስመ ውቃጦ ኣካል ባህሊ ኮይኑ፣ ኣብ ባህሊ እዞም ህዝቢ ዳምቡጭ ከንፈር ንጓል ኣንስተይቲ ማራኺት እዩ ዝገብራ። እዚ ባህሊ ክሳብ ሕጂ ኣብ ሕብረተሰብ ማዮሪ ይቕጽል ኣሎ። ዝተሳሕለ ኣስናን ኣብ ኢንዶኔዥያ። ከም ወግዒ ህዝቢ ኢንዶኔዥያ ዝተሳሕለ ኣስናን ትዕቢት ኣልዮም ውሽጣዊ ሰላም ኣብ ርእሲ ምፍጣሮም ኣብ ግዳማዊ ትርኢት እውን ጽባቐ ከም ዝውስኹ ይንገረሎም። ካብዚ ዝተላዕለ ደቂ ኣንስትዮ ኢንዶኔዥያ ኣስናነን ብመብረድ ገይረን በሊሕ ቅርጺ ከም ዝህልዎ ይገብራ። እዚ ብዘይ ዝኾነ መደንዘዚ ዝካየድ መስርሕ ምስሓል ኣስናን ሽሕ እኳ ኣዝዩ ኣቐንዛዊ እንተኾነ፣ እቲ ካብኡ ዝርከብ ጽባቐን ባህላዊ ክብርን ግን ዝያዳ ሚዛን እዩ ዝወሃቦ። ኣብ መወዳእታ፣ መለክዒ ጽባቐ ኣብ ደቡብ ኮርያ። ፍሩያት ኣዒንትን ንእሽቶ ኣፍንጫን ደቡብ ኮርያውያን ደቂ ኣንስትዮ ክውንንኦ ዝደልያ ፍረ መልክዕ እዩ። በንጻሩ፣ ኣብ ኣንጻር ናይቶም ንፍቀ ክቢ ዓለም ናይ ዝርከቡ ኣህዛብ ተፈጥሮኣዊ መልክዕ እውን ብደቡብ ኮርያውያን ከም ጽባቐ እዩ ዝረአ። ህዝቢ እዛ ሃገር ደቀቕቲ ኣዒንትን ሰፊሕ ኣፍንጫን ዝውንኑ ብምዃኖም፣ ብፍላይ ኣፍንጫኦም ንምስትኽኻል ወትሩ መጥባሕቲ ምስ ኣካየዱ እዮም። ኣብታ ሃገር ካብ ሓሙሽተ ሰባት ሓደ መጥባሕቲ የካይድ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንመረዳእታ መልክዕ ኣብ ዝተፈላለያ ሃገራትን ባህልታትን ዝድህስስ መደብና ኣብዚ ተፈጺሙ ኣሎ። ንስለ ምክትታልኩም ኣዚና ነመስግን። ርእይቶታትኩም ኣይፈለየና። ሰሰናዩ ንኩሉ።